كبرنا أملاك يكون نجابير سلام نجابير صقا مسنس وقفكم يكون كما يكنيكم نقعب سلام بدحان ناب حبرة قدسان مساخم نس وقفكم كعب سلام مساخم سلام زي تبهلنا انتلانا يماننا صقامنا نقعد حن مساخا كما يكنيخا سلام سلام نبهال እሺ ክብረና አምላክ ይሁን መዘምራን ከያብሔር ባርኩም ንበለውን መዘምራን ክብረና አምላክ ይሁን ያብሔር ባርኩም ብርኻት ያብሔር ባርኩም ያብሔር መስገን ቅድምና ቃል አምላክ መሐላፍና ምናልባት መዛ መጽሐፍ ቅዱስ እዚኣ ድረሳዕ ሰብ እንተሎ ምሳይ አላህኩም ክትወስዱዋ ትኸሊኹም ናይ ትግርኛ መጽሐፍ ቅዱስ ማለት እዩ ያብሔር መስገን ስለዚ ናብ ቃል አምላክ ክንሐልፊና ለማዓንቲ በቃል አምላክ ዘገልግለና ሓውና ናቱ ዌልካም هاللويا سك كلنا يا بير مسكن هدينا قال أملاخ نسمع خنكل كلنا تلفوننا سايلنت نقبرن بيت أملاخ بزح دمسي يسمع بجزي قال أملاخ موني كلنا تخيلنا سايلنت نقبرن يا بير بارك ورحوي كانوا لسي كم حاضرنا يسوع كرسوس قويتاي آمين الله نصلي ويتان بارخك لنا እግዚአብሔር በዝንግ ሆዚ አበላውነትካ መጽና እግዚአብሔር ካባኻኽን ማሃል አቦ ዝብኻ አኪብካ የተዛረብካ ይትገድፎን ይኻ እግዚአብሔር ለሙን ህዝብኻ ዝኸውን ቃል ምዕዶ አለካ እግዚአብሔር ቃል ዝልውጥ ዘጻናንዕ ዘሰጋግር ዘሐድስ እግዚአብሔር ዘዕሪ ቃል ስለዘለካ መንፈስ አምላክ ዝነፈሶ ዘበለ ቃል ማእከልና ስለዝግለጽ ንባርከካለና እግዚአብሔር መንፈስ ከማእከልና ስለዘሎ ክብርን ዓኻ ይኹን ወይታ ግዜና ሰዓትና ኩሉን ዓኻ ሓሊፍና ንህብ ብሽም ኢየሱስ አሜን ኢየሱስ ክርስቶስ ጎይታዩ ሎሚ ካብ መዝሙር ዳዊት 74 ምዕራፍ قال حساب كنرينا مزمور 74 ني أساف مسكيل كاب حد جميرة غنببي واملاخ سلمنتاي نحوارو دربي خانا نمنتاي كندرخا أباباقع مقواسيخا يتكخ نتاخبت انت زحاريخا يا علي ترستخا كتكون اتبجوخا يا محبر نتازا حدركا يا كرنسيون سكر أقاركا نابتانا يزل ألمعنا على العلم اتتصلاي اب مقدس نخلو ابالاشي ولو تصاررتخا اب ماكل محبركا قديروم نملكتهم ملكت غيروم اقومو كمتم محصا ابرت عدور زلعلو سبي مسلو نبزلو قرص هنصاتاتو بمحصن بمودشان غيروم ادقيقومو نمقدسكا بحوي اندي دوما نمحدر سمكا كسع مسرتا اركيسوم مايم بلبوم حبيرنا نطفايم بولو نقولن أبت هاجر زلوا أبايت محبر أملاخ عندي دومون ملكتنا عينرن نبي يلن تسع ما أزمو خانوز فلت يبلنا إذا زنببنا يوم عرف نا أساف مسكيل وي مسكيل مالت instruction مالتيو يزمر ونيو أساف من البات كلاتنا خم نفلطو كافتوم دق لوي مزمران كوينو اب مزمور داويت 12 مزامرين زلوو مزمور 50 مزمور 73 كسع 83 ازي دما فلوت زماراي بفلاي كوا اتا قطري 73 زلا مزمورو ازيا غننتيا
راوارسيان مسرأخوس ندفارات قنا كلهم نابل الزمرة مالك سلازي إذا سبعي زخاء زمارة يتراي زي كونه خاء نبيوني رأي يبل أبقال أي زينا عسران شعاتن كباب سالاسة عند حركينا نبي يوريتا نقوس هزكياس نتا محبر أملاخ مسحدسا مسحريا حدا زربا تزاري بلو نتوم مزمران دمايلو بناي داويت باريا እግዚአብሔርን ናይ አሳፍ እትራአይን መዝሙር ክዝምሩ አዘዞም ይብላው ስለዚህ እዚ አሳፍ ተባሂሉ ዘሎ ራአይ ወይ ድማ ነብይ ራአይ ስለዝባል ነበር ሳሙኤል ራአይ ነይሩ ንምንታይ እዚ ድብሎኩም ዘለኹ እዚ 84 ትንቢት እዩ نمعاس دتنبيو بزعبا تابيت مقدس الزاربالو تابيت مقدس كلاتنا كم نفلطو قداميت بيت مقدس بنقص سولومون كباب الشح قدمي لدته كريستوس تسرحتيا اذا صلاه تباهيلو زلو بابيلون ب586 قدم لدته كريستوس مصيو يورشليم النتا بيت مقدس زعنو سلازي بغمغام كبر 400 ساعة نميت الزخون عمت فللي الله أساف قنا أقدم انتاي قبرالو ينبه وي يرئي الله مالتي سلازي انتاي بالكاب سلسته أقار كان أفتانا يزال عالم عنا على العل اتتسألاي عم مقدس نخلو أبالاشيو الله من البات اتي زانتا خميلاتا مقدس فريسا يورشليم انتاي كوينه عنا بفلاي كالوم افتا بيت مقدس يخطوكر صنيحنا خنمصينا نمنتاي بيت مقدس نبلالنا ناباناون اموداتا كانت تاساسروينا እግዚአብሔር እታ ቤት መቅደስ ተሰሪሓ ታቦት ኪዳና አቲ ኩሉ ተአገባብን ስርዓትን ምስተወደ ዛቦም ትእዛዝ ነይሩ ካብ ሙሴ ጀሚሩ ዝተዋሃቦም ትእዛዝ ነይሩ ታቤት መቅደስ ኣብ ተፈጸመትሉ እዋኑን ሰሎሞን ተንበርኪኹ ኣእዳውን ኣብ ኣምላኽ ኣልዒሉ ክጽሊ ከለውን ዝሃቦም ትእዛዝ ወይ ኪዳን ነይሩ ሕጊ እግዚአብሔር ክመላለሱ ናብ ካልኦት ጣዖታት ወይ ናብ ካልኦት ኣማልኽቲ ከይከዱ እግዚአብሔር ቀዳምነታቶም ክኸውን ከም ስርዓቱ ተገልግሉ ሰናብት ከኽብሩ ኮታ ኩሉ ንፈልጦይና ይኹን እምበር ኣብቲ ዛንታ ከም ንሪኦ ደቂ እስራኤል ሙሉእ ብሙሉእ ንእግዚአብሔር ሕቆኦም ሂቦም ማሕበር ኣምላኽ ክትብሎም ክሳዕ በቃ ኣፍካ መልእካ ክትዛረበሉ ኣብ ዘይትኽእለሉ ደረጃ ወዲቖም ብፍላይ ከዓ ቶም ነገስታቶም ኩፍኣት ክኾኑ ከለዉ በዓል ምናሴ ክመፁ ከለዉ እቲ ቤት ኣምላኽ መእከቢ ጣዖታት ምስልታት ኣብቲ ውሽጢ ቤት ኣምላኽ ናይ ኣስታርተን ገለን ኩሉ መዕጠኒ ናይ ኣማልኽ ኣብ በረኽቲ ተመኒዎምሲ ኣብቲ ውሽጢ ቤት ኣምላኽ ከይተረፈ ናይ ካልኦት ኣማልኽቲ ኣምልኾ ክገብሩ ከም ዝጀመሩ ንርኢ እግዚአብሔር ብዙሕ ግዜ ተዓጊስዎም ብዙሕ ግዜ በነቢያት መኺርዎም ምዒድዎም ምስማዕ ምስ ኣበይ ግን ታናይ መወዳእታ ሰዓት ኣኺላ እቲ ሰሜናዊ መንግስቲ ምናልባት ኦፍ ኮርስ ከምዚ ቤት መቅደስ ኣይነበሮን ምክንያቱ የረብዓን ወዲ ናባጥ ምስ ነገሰ ኣብዳንን ኣብ ቤትኤልን ምራኹት ገይሩ በቃ እዚኦም እዮም ካብ ግብፂ ዘደይቡኻ ንህልውኻ ስገድ ኢሉ ኦሬዲ ካብታ ቤት መቅደስ እንታይ ገይርዎ እዩ ኣሸፊትዎ እዩ ነቲ ህዝቢ ንዕኡ እውን ኣሶር መፂኡ ኣቐዲሙ ኣዕኒዎም ወይ ከዓ ማሪኽዎም ኣሎ ስለዚ بسر زخل الشجر تتصلى وي بابيلون مزيو أم مقدس نخل نجر أبالاشوا كل نجر يتبالاشوا مجمرات تصلى أم مقدس كرجس كله بتا مقدس ملء بملئ تركس مركز كي أكل دمع نبرتا عستا كل نجراتا أعنيوه سلازي إسرائيل ترجم زي بالله هجر كوينا وتوم هزبي زتمت وزرئي ونجر يبلو من كونينه مزمور 10 حدا قصر 3 كلاتنا نفلط ازرب الله مسرتات اندحر فريسو دا تصادق انتاي كغبري يقول قال ስለዚህ كل ነገር አፍሪስዎ ድሕሪኢሉ ተጻረርትኻ ማእከል ማሕበር ካጨዲሮም ንምልክቶም ምልክት ገይሮም አቆምዎ ዝገርም ዘረባይ ኣብዚኣ ባቢሎናውያን መጽዮም አፍታ ኢማጂን ክንስእሎ ከለና ኣብ እምረና እታ ቤት መቅደስ እንኳን ዘይተገዝሩ አህዛብ ክረግጽዋ ካኣትዋስ
اتلقاهن كمان حنت غزي اب عمت اب معلت عرق ወይ ድማ يوم كيبور تبحال معلتي دم حيزو قطقط እናበለ እናፈረሐ ተአሲሩ ዘአትዎ ዝነበረ መጽዮም ኣብ ማእከሉ ጨዲሮምሲ ምልክቶም ከ ምልክት ገይሮም አቆሞም ሞኸይዶም እታ ጨዲሮም ትብል ቃል ጓዚሞም ያተስምዕ ከምታ ጴጥሮስ ዘላ ቀዳይ መልእክቲ ጴጥሮስ 5 ዲያብሎስ ዝውሕጦ ደልዩ ከም ዝጓዝም ትብል እዚኦም ድማ ጓዚሞም ትብል ያተስምዕ መጽዮም ጓዚሞም ወሒጦማ ነታ መቅደስ ወሒጦማ ነታ ሃገር ወሒጦማ እቲ ካብ ኩሉ ዝኸፈአ ድማ እንታይም ገይሮም መስለኩም ኣፍቲ ክብሪ ኣምላኽ ዝነበሮ ስፍራ ምልክቶም ምልክት ገይሮም አቆሞም ሞኸይዶም እቲ ምልክት ዝብል አርማ ስታንዳርድ ይድብሎ አርማ ወይ ሰንደቅ ዓላማ ናይ ባቢሎን ማለት አው ተተኺሉ በጣም ዝገርም ነገር ኣብ ተቀዳመይቲ ኣብ ሲሎ ዝነበረት ማሕደር ኣምላኽ رخصت مسبزح عمص مسبزح بفلاي كاتهم كهنات نذكرينا اب زمن إلي اب قداي ساموئيل 4 هوفنن فينحاسن كابك عزيز تغانن بك كابتنا እግዚአብሔር መስዋዕቲ በሊዖም ከራخسዎ ነተናንስተ አውዝ መጻ ከራخسዎን አዝዩ ትረخصት مسبزح ታቦት አምላኽ እንታይ ኮይኑ ነይሩ ተማሪኹ ነይሩ እዚ ግን ሓደ ምልክት ይቦም ሓደ መጠንቀቅታ أبزي نتا بيت مقدس تغيروما أيمين نت تابوت تماريخو سمتاي سلا زدفروا أبزي خالاي نريو زلنا جن أدفيروما دفيروما تراي زي كونو برسي أنجيروم أدفيروما اتتابوت تماريخو زي كونه نحاورو خاطاي كوينو أفيو كسا حج دما أركيولوجيست سايرخبو تمارامرت أيرخبو أفيو أفيو نحوار من البات كاب قص مدرت أفيو أب سماي أب قدم እግዚአብሔር ግን አለው ዳር ክንመጽይና እንዳወረድና ክንመጽ ከለና አብራ ዮሐንስ 11 ክትወድ ከላ ኣብ ቁጥር 19 ዮሐንስ ራእይ ክርኢ ከሎ እንታይ ኢሉ እታ ኣብ ሰማይ ዘላ መቅደስ ኣምላኽ ከኣ ተኸፍተት أفتا مقدسو خا تابوت كيدانو ترأي آمين يسوع كريستوس قويتاي كمدرت أفيو أب عين እግዚአብሔር ግን ገና አሎ ስለዚህ ከመገሮም ከምዘድፈርዎ ንሪ ምናልባት ኣብዚያ ክጠቕሳ ዝደሊ ኣብ ዚያውን ኣሳፍ ዝበለያ ኣብ 78 መዝሙር ዳዊት ዝገርም ዘረባ ተዛሪብሎ ብዛዕባ ዝነገር እዚ ክጽብጽብ ከሎ ኣሳፍ ካብ 57 ጀሚርና ተዳ አንቢብናዮ ቀደም ከመገሩ ካብ እስራኤል ከም ደውጾም ከመገሩ ኣበረኻ እንዳመገበ ኾታ ሁሉ ከም ትበዓል መዝሙር 156 ዘሎ ብዛዕባ ተዛንታ ናይታ ሃገር ካብ አብርሃም ጀሚሩ ምጽብጸበ ኣብ 57 ምስ በጽሕ እንታይ ኢሉ ንድሕሪ ተመልሱ ከም ኣቦታቶም ጠለሙ ከም ጠላ መቀስቲ ተለዊዩ بخربتم أخريو بوقر مسلتاتهم كا أقنوو እግዚአብሔር كان سمعوا تقطع نإسرائيل كان تايقبروا مبلنا نعقوم أو قنا يكون انتقطعوا زبن بدحري أزل لا تقدسن نقر الله نسرائيل نعق عزين عقوم سوله نمحدرو أبسيلو نتا أما كل سب تخيلو زنبرة دنقانو حادقو من البات نتا أبسيلو زنبرة محدر تتابوت فلسطمان يكونون ماريخهم بمسرة الزين رياض لنا بعلون تايجيرو بعلو እግዚአብሔር اترخصت اتعمص اتخفات اتملخو طاوت مسبزح تايجيرو بلنا له حديقو خيدو حديقو سلازي حيلو نمركو كبرو النبي تتصاراري انتاي ገበረ ሃበ እዝፍ ተቀዳማይ ኣብሲሎ ዝነበረ ማሕደር ክኾን ከሎ ኣብታ ካልአይቲ መቅደስ ድማ
ልክዕ ከም ዝንሪኦ ዘለና ኣብ ሕዝቅኤል ካብ 8 ምዕራፍ ክሳብ 10 ምዕራፍ ንሕዝቅኤል ኣምፂኡ ብላዕሊ ኣብ ሓዲግ ሰማይ ሓዲግ ምድሪ ኮይነ በቃ ቱር ክገብር ከሎ ኣብታ መቅደስ ክወስዶ ከሎ ብመንፈስ ብዙሕ ነገር ርዩ ብዙሕ ዕያግ ብዙሕ ርክሰት ኣብ ክንረኽቦ ንኽእል ኢና 25 ሰብኡት በቃ ሕቆም ሂቦም ናብ ኣምላኽ ፀሓይ ክሰግዱ ከለው ቶም 24 ክፍሊ ካህናት ማለት እዩ መበል 25 ሊቀ ካህን ሓዊስካ ብምሎም ቶም 70 ዓበይቲ ዓዲ ከምኡ እተን ኣንስቲ ንታሙዝ ይበኽያሉ ታሙዝ ወዲ ኒምሮድ ማለት እዩ ወዲ ሰሚራማስ ብጣዕሚ ዝገርም ብድሕሪኡ ግን እታ ደልያ ዘለኹ ኣብ 10 ከባቢ 38 ምስ በፅሐ ግን እንታይ ኢሉ ክብሪ ኣምላኽ ድማ ካብቲ ማሕደር ወፂኡ ኣብቲ ልዳት በፂሑ ጠጠው ኢሉ ነይሩ ብጣዕሚ ዝገርመኩም ኣብቲ ልዳት በፂሑ እቲ ክብሪ ጠጠው ኢሉ ርአዮ ባቢሎን ብሰሜን ገይሩ ክመፅእ ከሎ ኢሉ እሱ ድማ በታ ንምብራቕ ተብል ደገ ገይሩ ብኸረን ዘይቲ ደብረ ዘይቲ ማለት ኣቢሉ እንታይ ገበረ ከደ ኣብቲ ባዕሉ ሓዲጎም ከይዱ ኣብዝኻ ባቢሎን ብሰሜን ገጹ ክመፅእ ከሎ ባዕሉ እቲ ክብሪ እግዚአብሔር ከዓ ካብታ ማሕበር ሓፊሉ በታ ንምብራቕ ተብል ደገ ቢሉ ሓዲግዎም ከም ዝኸደ ይዛረበና ደገርም ዛንታይ ድሓር እንዳምፃና ይኽን ከይዲና ናብ ግራውንድ ናባና ምናልባት እቲ ምልክት ዝብል ደሎ ከመይ እዩ ተኣርማ ልሙድ እዩ ገለ ንዝብል ገለ ንሽተይ ተዛሪበ ክሓልፍ ኣብ ዘሁልቅ ኣብ ምዕራፍ ሓደ እውን ኣሎ ኣብ ክልተ ግን እንታይ ዝብል ኣሎ ሙሴ ድማ ነቶም ደቂ እስራኤል ኢልዎም ነፍሲ ወከፍኩም ኣብቲ ነናይ ነገድኩም ምልክት ኣብኡ ስፈሩ ኣብኡኻ ተቐመጡ ዝብል መምርሒ ሂቦም ነፍሲ ወከፍ ነገድ እስራኤል ኣርማ ወይ ከዓ ምልክት ነይርዎም ምናልባት ታሪክ ኣብ ጽሑፍ ኣይተጻሕፈልናን ኣብ ታሪክ ክንድስስ ከለና ግን እንታይ እቲ ምልክት ኣድሕሪልና በቲ ኣቦኦም ያዕቆብ ኣብ 49 ብዛዕባ እቲ መጻኢ ዝረኽበኩም ክነግረኩም ድበሎም ካብኡ ተበጊሶም ምልክት ከም ዝሰርሑ ይዛረብ ማለት ንኣብነት ይሁዳ ኣንበሳ ቢንያም ተኽላ ይሳኮር ጃልባ ወይ መርከብ ዮሴፍ ናይ ወይኒ ኮታሃክ ተባሃልዎ ከከምት ተባሃልዎ ምልክት ኣርማ ከም ዝነበሮም ስለዚ ልሙድ ነገር ሕጂ ጥራይ ኮነን ባንዴራዊ ምልክት ዘሎ ስለዚ ኣብ ማህሌ እውን ኣለና ኩላትና ንፈልጣ ድሓር ተመሊስና ክንረአይና ኣብ ክልተ ዘላ ታ ፍቱቲ ሰንደቕ ዕላሙ ኣብ ልዕለይ ርዩ ትብላላ እዚኣ ግን ኣብ መወዳእታ ኢና ንመፃ ብዝኾነ እዚ ምልክት እዚ ናይ ባቢሎን ናይ ጥፍኣት ናይ ምርኮ ናይ መከራ ናይ ርክሰት ባቢሎን መቸም ኩላትና ንፈልጦ ኢና ክሳብ ራእይ ዮሃንስ ዘላ ናይ ርክሰት ከተማ ናይ ጥፍኣት ከተማ ናይ ኣምልኾ ጣዖት ከተማ ኣብቲ መቅደስ ኣምላኽ ማሕደር ኣምላኽ ዝነበሮ ግን ምልክት እንታይ ኮይኑ ኮፍ ኣቆይሞሞ እዩ ዝብል ኣው ቆይሞት ምልክት ታይብል ከም ዘለኹ ትግምትዎ ትህሉ ኢኹም ድሓርካ ፅቡቅ ጌርካ ነፅሮ ስለዚ ከምቲ ክንሪኦ ፀናሕና እቲ ዋና ምኽንያት ናይ ዝኹሉ ጥፍኣት እንታይ እዩ እንድሕር ኢልና ክልተ ነገር ክጠቅስ ይደሊ ዓመፃ ወይ ዕልወት ካልኣይ ድማ ኣምልኾ ጣዖት ተኣሳሲሩ ዝኸይድ እዩ ዓመፃ ወይ ዕልወት ክንብል ከለና ዋላ እንድሕር ርኢናዮ ሕዝቅኤል ብምሉ ክዛረቦ ከሎ ንሕዝቅኤል እዛ ዓላዊት ቤት ከምዚ ጌራ እዛ ዓላዊት ቤት እናበለ ብዛዕባታ ናይ መቅደስ ኮይንዎ ዘሎ ኩሉ ንዛረቦ ዘለና ዝዛረቦ ማለት እዩ ስለዚ ሙሉእ ብምሉእ ካብ እግዚኣብሔር ዓልዮም ብምንታይ ብዓመፃ ኣብ ሕዝቅኤል 17:20 ብዛዕባ እቲ መወዳእታ ተሪፉ ዝነበረ ንጉስ ክዛረቦ ከሎ ብዛዕባ እቲ ዝዓመፀኒ ዓመፅ ኣብ ባቢሎን ወሲደ ክፃባፀበ እዩ ዝብሎ ስለዚ እቲ ዋና ነገር ሕጂ ክልተ ደተኩር ዘለኹ ኣብ መወዳእታ ኣባና ክነተሓስከልና ኣብዘን ክልቲአን ፀቂጠ ክዛረብ ስለ ዝደሊ ዓመፃ ወይ ዕልወት እታ ካልአይቲ ድማ ኣምልኾ ጣዖት ካብ መን እዮም ዓሚፆም ኣብ እግዚኣብሔር ኩሉ ዓይነት ዓመፃ ተኻይዱ በኣምልኾ ጣዖታት ተኻይዱ ቅድሚ እግዚኣብሔር ዝሰርዕዎም ብዙሓት ኣማልኽቲ ገይሮም ሰንበት ግደፉ ተባሂሎም ምስ መዓብዮም
سون أبزينا موال صبو جرفت مودة أتا معرفات قليش والله أتا مدري دما أبابيلون مسكودو ساتهم سنة بتاخلن تاجرة تخايسة تنزد فروان مالتي أبنا حد نبر دما أبنا حد نبر عمصة فتح زي مهلا ندخا نمبلت نزختام نسدتنيا مقفع معمات بزح نجر يكايد كم زنبر أفتزانتا ولاتنا نفولتينا أب نجستات كنرخبينا أب زينا موال صبو غيرنا كنرخبو نخلينا سلازي مقدس ازياتها مدراويت مقدس كتكون كلا أب مصحف قدوس مقدس زبل بزح مقدسات تتقيسلو قلا نمتقاس إذا مدراويت مقدس الله سماويت مقدس يلوالو أب شمونتن شعتن إبراوين تانا الشح عمت ناي ميلينيوم مقدس الله أب هزكيل 4 كاب 4 حدن مقدس يلي جمر بقندو تاناي شح عمت منقست مقدس قن أب 4 كا كنرخبان نخيلينا بدحريو سقا يسوس كريستوس والمقدس تباهيلو الله أب يوحنس وانجيل معراف كل تيلوهم نزا مقدس زيا أفرسوا أنا بسلسته معلت كان صعب زعبا سقوي تزارب دبلالو نهزب مقادسون قالو كم تقبر هاريا شوعته أتينس مسكدس تزاربو باولوس ولو إنه بعل أرتيمسون أبي فيسون زنبر قالو مقادس إتا كند تدلين إنه موداتان حجي ززارب اللاجن إتا ناي آمنتي ناي قدسان مقدسيا أتكن رياض أنا حنا كسب حجة صلالوتي أتمدرا مقدس انتايو ملأ الزمن كسع زمن صلالوتي نيرو إذا حج زلا محبر أملاح كان تاي تباهي لا تصوع مقدس أملاح بأكو بيخون بولكي بخلتي سلازي من البات بأكو مجمرع كن ري دحريخا بولكي تنتقصتا دارقا خلاتنا نفلت أنينا قدامي قرنطوس 3:16 شوعته ثلاثة 16 بيت مقدس أملاخ مخانكم منفس أملاخ أبخاتكم حديرو مهلاون دو أي تفلتون يخم حدو كانتا بيت مقدس أملاخ انت أماسني أملاخ كماسنوي بيت مقدس أملاخ قدستيا إذا بيت مقدس زي أون نسخاتكم يخم أبل عليك الزارب كله بزمعرف 3 كجمر كله تحسب بزعبا أبنا حد حدهم زولو مكففال إذا الزارب أنا نايقلي مسم مع عبيم حنفشفش كوينو أفت جزا نحد حدكم كتنا خصو خيت تطفو تنقعوا زبل أفت جزا كوينو أفت محبر كوينو شعيلوهم نسخاتكم كو بيت مقدس أملاخكم منفس أملاخ أبخاتكم كا حديرو له نتا بيت مقدس أي تماسنوا قدوفو بمسرت اتقابل على زرعنا كونتكست اتممسان زبهال عمص إلى كاتيجوريكالي عمص إلى أغميته يدلو أبزقن ديتيل تدعاتينا مكففال إذا ملكت دهر مكففال الله خينو تابيت مقدس تاي تقبر تماسن أبزي أباولوس تغيس وازولو بوكوبي نسخاتكم اتا محبر انتا بيت مقدس أملاغي بيت مقدس كا كتماسن تخيليا تابيت مقدس كا قدستيا الساخة نسخاتكم إخم النابلة يمعدون مالتي أبقى لاي قرنطوس 6 كلاتنا نفلت الله أبقى لاي قرنطوس بزعباتهم مس زي أمنو أب حدا عارو تاي تقرنو بيت مقدس مستاو تاي زرح والو برهان متصلمات كريستوس مس بليال نابلك زرزر كله نسخاتكم بيت مقدس أملاخ يخوم نابلقا بحبار دما تزاري بلو سلازي أو دما انتاي دوكل متحواس مستعوت متصلمات مسرخصت مسفقاد أملاخ زي كونه نقر بمتحواس كا تابيت مقدس تاكتكون تخيلها تاني حبار مالتيو كتب بالاشو ويدما كتركز تخيلها مالتي من البات إفيسون كلتون بزعباتاني حبر صبغتي قال الله إفيسون كلته أفتاقا موداتا
كمزيبل عسران حدن أو بزولو تهنص أبو قويتا قدست بيت مقدس مئنتك خون إنا تأساسر يعبيو نسخات كون أو محدر أملاخ بمنفس كتكونو حبيركم تهنصو اللخم سلازن إحنا محدر أملاخ بمنفس زخون ناينا حبيرنا خانتاين نقبر نهنت نفرس كلنا خا حبيرنا نفرس بقلبات أمالي أبزخا تبلع له زلو تحسابات تدارينا مجمريا مدحان بأمنات كم زخونا مسمت بدحريو تمفل لاي أيهوداوي ويزي أيهوداوي زبها النجر يلا نحج بك كله تمفل لاي تأفيو حاد خوينكم يقوم محضر أملاخ بمنفس كتكون يقوم تايت قورد لهم تهنسو زلهم نابله نني حبار مقدس يزار كالاي دما بولك أنا دما اتناتنا أكالات ويدما سجانا خانتايو مقدس أملاخ كايسوخا سدما أبقداماي قرنطة شدشته أبقداي قرنطة شدشته اتحساب كزارب كله انتاي لي زجمرا ودما نحد حدكم تبقاسو تتعاماموصو أفتم نعقات كيدكم كا تفاردو أفتم هزاب مالتي أفتم زي دحانو كسعخون دوبل بدحري وريدو خاب زعبا سكشوال إيموراليتي تزارب مالتي نسقا كريستوس كما غيركا سقا منزرا تقبر تمس منزرا زطبقكم مس احد اكالي لخزارب كله بدحري تحساب كتقاللو خلوخا بواغا تعديكم يقوم سقاهم كا بيت مقدس نايت ابخاتكم حدير زلو منفس املاح مخانو دو اي تفلطون يقوم سلازم سقاهم نا املاح برو سلازي اتي السقا اتي بادي دما بولك أنا دمان تاينا محضر أملاخ إنا منفس قدوس أمانا زحدر مقدس أملاخ دماينا سلازي أبزي أون اتوانا شكر انتايو نحد حدكم تتعامامت لهم عداماي اتي حساب ماتي كجمر كله كونتكست كما بنك خونا يقبوني نسخاتكم كو بيت مقدس أملاخ يخم نحد حدكم كو أكاليهم بولك خا بسقاهم انتخونون بيت مقدس أملاخهم سلازي بسقاهم نا أملاخ كتخبروا يو زقباكم النابلة يمعد مالتي اتزقرم إذا بيت مقدس زيا قدستيا يلوم الله تقداي قرنطس استزرعنا إذا بيت مقدس زيا قدستيا مون دحر قدست خوينا قدسنا عقيبا كتغعز انت دا خوينا ناملاح كتسمرو انت دا خوينا بمسرت حجي انتينا نفطر زلنا حجي ايكوفالنس كنفطرينا بمسرت اتي كنريو زصينحنا دحر بايتا ابولي كيدان زنبره مقدس حجي دما اب حدش كيدان انبلو زلنا مقدس تننصصرو خلنا اتا قداميت مقدس كم زرعنايو نصلاي احلفا زتوهبت اذ كله كفؤ نجر زبصحه እግዚአብሔር بزي مأزاز وين دما بعمصان بملخ ጣውተنا حج دما ابز حدش كيدان اتا بيت مقدس زبالاشوا عمصان املخ ጣውተنا لك عسي حديتي كبانس وا حجدو نحنا نطاوتنا ملخينا تايزرو تزاروا الله حراي تقدميتي مقدسي طاوت امليخوم بزحات طاوتات يمنيرو حكاي افت خبابيهم بزحات ننعدو كومش استارت داغون بيلزوبول نابلكا ايودوني ننا كبابي ننعدو نيرو امصيمومكا اتيوم ناب اسرائيل حجخ ابانا ابيلو زوم طاوتات زيوم كما غيرنا بزعبا ملخو طاوت نزارب لنا زبل حسابكم تسخي ويدا يسوع كريستوس ابناي كرن سبكوتو حنت تقررم زربات زاري بالله I think ام معرف وكم تيم تعرفوا لهم مثلا قال لهم اوكي قداماي نو ماتيو 6 24
ማቴዎስ 6:24 ቅድሚኡ ምናልባት ቅድሚኡ ከም ዘሎ ከምኡ ዓይነት ኣብ ማሕበር ኣብ ዘሎ ሕጂ ዘመን ወይ ኣብ ዘሎ ሕጂ ማሕበር ኣምላኽ መልእኽታት ክጽሕፉ ከለዉ ሃዋርያት ብዛዕባ ኣምልኾ ጣዖት ብዙሕ ግዜ ጠቒሶም ኣለዉ ፍሉጥ ነገር ክንዛረብ እንተኾይና ግን ኣብ ቀዳማይ ዮሐንስ ምዕራፍ 5 ኣቱም ደቀየ ካብ ጣዖታት ተሓለዉ ኢሉ ምዒድ ኣሎ ዮሐንስ ንዓና ማለት እዩ ነዚ ዘመን እዚ ማለት እዩ ካልኣይ እውን ኣብ ቀዳማይ ቆሮንጦስ 10:14 ደሞ ፍቁራተየ ካብ ምምላኽ ጣዖታት ተሓለዉ ኢሉ እውን ጳውሎስ እውን ምዒድ ኣሎ ማለት እዩ ኣብታ ናይ ኢየሱስ ክርስቶስ በፂሕና ዝነበርና ምስ እንምለስ ግና ኢየሱስ ክምህር ከሎ ንኽልተ ጎይቶት ክግዛእ ዝኽእል የልቦን ወይ ነቲ ሓደ ክቢሩ ነቲ ሓደ ይንዕቕ ወይ ነቲ ሓደ ፈትዩ ከዓ ነቲ ሓደ ይጸልእ ምስ በለ ንኣምላኽን ንገንዘብን ክትግዝኡ ኣይኮነልኩም ገንዘብ ጽቡቕ እዮም ተርጊሞማ ዘለዉ ጸገም የብላ እንታ ትርጉም ግን ጎይታ ኢየሱስ ክዛረብ ከሎ ካብ አንደበቱ ገንዘብ ኣይኮነን ኢሉ ማመን ኢሉ በሩ ጽሑፍ ማመን ማመን ማለት ኣምላኽ ገንዘብ እዩ ጣዖት ገንዘብ እዩ ምናልባት ተዳ ኣብ ታሪኽ ርኢናዮ ኣብ ገሊኡ እንታይ እዩ ዝብሎ ኣሲሪያን ጋድ ኦፍ ሪችስ እዩ ዝብሎ ናይ ኣሲርያ ናይ ሃፍቲ ናይ ገንዘብ ኣምላኽ ይማመን ንሶም ፈልጥዎ እዮም ኣብ ገሊኡ ተዳ መጽናዕቲ ጌርኩም ድማ ሲሪያን ጋድ ኦፍ ሪችስ ክብለኩም እዩ ጃ ሲሪያ በበይኒን ምንታይ እቲ ምድንጋር ከይፈጥር ቀደም ግዛኣት ኣሲርያ ገለ ክፋል ሶርያ ገለ ክፋል ኢራን ሊባኖስ ኩዌት ኣብ ትሕቲኡ ስለ ዝነበረ ኣሲርያ ክብለካ ክእል ሲርያ እውን ክብሎ ክእል ብኡ ምኽንያት እዩ ግን እንታይ እዚ ነገር እዚ ማመን ጣዖት ናይ ሃፍቲ ማለት እዩ ትርጉሞ ከለዉ ገንዘብ ተርጊሞም ኣለዉ ብትግርኛና ጸገም የብሉን ጽቡቕ ትርጉም ክገርመኩም ኣብ ሓድሽ ኪዳን ጎይታ ኢየሱስ ክርስቶስ ይኹን እቶም ካልኦት ሃዋርያት ይኹን ብሽም ካልኦት ኣማልኽቲ ተባሂሎም ማዕረ ኣምላኽ ኮፍ ክብሉ ዝኽእሉ ብሽም ዝተጠቕሱ ኩሎም የለን ኮሞሽ የለ ኣስታርተ የለ ዳጎን የለውን ኩሎም እዚ ማመን ድበሃል ግና ንብሙልኦም ውሒጡ ኣብ ውሽጢ የእትዩ ዝገበለ ዓብ ኣምላኽ ይግብሉ እዮም ጣዖታት ይግብሉ ኣጋንንት ይግብሉ ምሽ ከምኡ ኢሉ ዮሐንስ ናይ ጥንቲ ተመን እትገበል ኢሉ ሓቀይ ቀደም ንሄዋን ከስዕታ ከሎ ንእሽተይ ተመን እዩ ነይሩ ሕጂ ግን ገበል ብዙሕ ነገር ዝወሓጠ ልክዕ እዞም ብሙልኦም ጣዖታት ውሒጦም ዘሎ ከዓ ማመን ስለዚ ንማመንን ንኣምላኽን ክትግዛእ ኣይትኽእልኒኻ እቲ ዝዓበየ ጣዖት ኣብ ሓድሽ ኪዳን ዘሎ ከዓ ንማሕበር ዘፍርስ እንተ ብውልቂ ብፍላይ ከዓ ብሓባር ዘፍርስ ዘሎ ንማሕበር ኣምላኽ ጸላኢ መጺኡ ምልክት ገይሩ ከቁመሉ ዕድል ሂብዎ ዘሎ ማመን ሕጂ ሰኣልዎ ክንደይ ሕብረታትን ብገንዘብ ተሳሒበን ፋሕፋሕ ዝብላ ዘሎ እንደ ኣገልገልቲኦም ብገንዘብ ተሳሒቦም ዘሎ ዕለፍያ ድበሃል ዘሎ ገንዘብ ነጻባብቆሉ ኢና ኖ ፍቅሪ ገንዘብ ይዝበለ እምበር ገንዘብ እኮ ይበለን ዳሓን ይገለ هو ቱል እንዲሁ ገንዘብ ቱል እዩ ሁላትና ምንፈልጦ መሳለታ ግን ብዙሕ ምጽብባቕ አይደለም God of riches ማመን ተዳጉልበትካ ኣእምሮኻ ነቲ ኣምላኻዊ ነገርካ እቲ ቀዳምነታትካ ብፍላይ ምስ ኣምላኽ ዘሎ ምስ ሓውኻ ዘሎ ይወስዶ ኣሎ ኮይኑ ከይተረዳእካ ድዩ ከይፈለጥካ ምንታይ ኣቲኻ ኣለኻ ኣብ ኣምልኾ ጣዖት ኣቲኻ ኣለኻ ማመን ናብራኻ ይዝውረሉ አንጊዩ የተሳካሎ ኣምስየ ደቅሰካሎ ምስ ኣሕዋትካ ይጋጭወካሎ ብዙሕ ነገር ይገብራሎ ማሕበርካ ይፍርስ ኣሎ ስለዚ እቲ ኣምልኾ ጣዖት ተባሂሉ ኣብ ውሽጢ ቤት ኣምላኽ ኣብታ መቅደስ ኣብ ብሉይ ኪዳን ክርየ ፀናሕና ኣትዩ ዝነበረ ሕጂ ከዓ ዋና ንኹሎም ጥቕልል ላቢሉ ኣትዩ ዘሎ ኣብ ዘመን እዚ ማመን ዝተባሃለ ኢየሱስ ከም ጎይታ ኮይኑ ክርከብ ከም ዝኽእል በኣዋጅ ደረጃ ዝነገረሉ ምናልባት ኣብ ሰሜን ኣሜሪካ እንድሕር ኢኻዮ ኣብ ካፒታል ዝኾነ ናይ ኢኮኖሚክስታይ ኩሉ ነገር ኣብ ፕሮፊት ትብል ቃል ዝጥቕለል ተብ ዓመፅ ኣብ ቅተል ኣታልል
قال قبر أنا مودات علامة أنت بروفيت كل إندستري بزي أبزي سمعنا عمل كل إندستري ديفورس دعوي إندستري ديفورس كفتح زركب دي تقطر زعبي إندستري حمام ديزيز زعبي إندستري دراغات تبل نتسب زقبر كاغيركا دراغ ديبندنت كمي غيركا تقبرو بزح نغر يزلو بروفيت بيتشا يرخب امبر كل نغر انتاي زخون إندستري دخو كندي رخصتك تفعلالي رخصتاتك انتاي خوين زلو حجب زمن زي إندستري خوين زلو سمنتاي بروفيت سلازلو ترف ገንዘብ ስለዝርከቦ እምበኣር እዚ ነገር እዚ ኣብ ውሽጢ ቤት ኣምላኽ ኣትዩ ንማሕበር ኣምላኽ ቁንቁነ ኮይኑ እናበልዐ ከፍርሳ ኣደዳት ፀላኢ መስሓቅ ፀላኢ ክገብራ ይኽእል ስለዚህ أتصبينا خنا حسب يدلينا له من البات أب حداراتون إذا ما من تدا أب جزاخا أب حدار كأتي الله هينو ليش جريز فتر بس درابيتات أب حدار وتي خافتي extended family لون ليش جريز فتر حجرات نحد حدا دبالة عز الله أشمات يوم زقبرلو interest national interest قالن دابلكا تني عالم resources كم يجيركا أب تحت قصص ركا تأتوه بق نولز يخلو زولو تصدف دف سلازي لب خنبل طلاي ملكت بدرجة حبرت ملكتو أما أكلنا كي يقمت مامن أما أكلنا ملكتو كي يقمت أبزلنا يخون أبزلو وتصاون بسمع زلو يخون أب كله محبراتي إذا زارب زلوهم عليه اتخال ايد ما رخصة عمصان رخصة عمصان متى قداميت محبر قريتا مقدس زعنوان زبالاشوان كتر زخونه رخصة عمصان يقبر سلازنبر يلنا دحر بايتا وسيلنا لنا من الوقت نزي ነገር እዚ ከም صبغ حساب ወይ صبغ ስእሊ ክበና ዝኽእል ካልኣይ ጢሞቴዎስ ምዕራፍ 2 ኣለና ኣብ ካልኣይ ጢሞቴዎስ ምዕራፍ 2 ካብ 19 ጀሚርና እንድሕሪናዮ ጳውሎስ ከምዚ ኢሉ ተዛሪቡ እቲ ጽኑዕ መሰረት ኣምላኽ ግና ቆይሙሎ እዚ ማሕተም እዚ ኸ ኣለዎ ኣምላኽ ነቶም ናቱ ዘበሉ ይፈልጦም ስም እግዚአብሔር ጽውዕ ዘበለ ኩሉ ኸኣ ካብ ዓመፃ ይርሐቅ አሜን ባይዘወይ ኣብዚ እቲ ታመጀመርያ ጥራይ ኣምላኽ እምበር ኣብቲ በኽሩ ጽሑፍ ተንክልተ እግዚአብሔር ኢልዎን ዘሎ ጌጋ ትርጉሜን ከማይ ኮናን ክበሃላ ዝግባእ ጎይታ ስም ጎይታ ዝጽውዕ እያ ክትከውን ትግባእ እታ መወዳእታ ድማ ስም እግዚአብሔር ኢልዋ ዘሎ ኸኣ ስም ክርስቶስ እያ ክትከውን ትግባእ ኣብ በኽሩ ጽሑፍ ማለት ጎይታ ጎይታ ድብላ ነቲ ውሉድ ነቲ ኣብ ኣካል ስላሴ ንክርስቶስ ነቲ ውሉድ ንወድ ማለት እዩ ሪፈር ዝገብራ እግዚአብሔር ኢሎም ተርጉሞን ኣሎ ጸገም ኣይኮነን ግን ትክክል ኣይስማዓኒ ኣብዚኣ ድማ ብዛዕባ እምነት ሓያሎ ሰባት ዝገላውጡ ኮንትሮብሓ ስለ ዝደለዩ ሓሰውቲ መምሃራን ብዙሕ ናይ ሓሶት ነገር ዝምህሩ ምስተዛረበ ደሃን ጸገሙ ካይለ እሳቶም ቅድሚ ሕጂ ትንሳኤ ኮይኑ ኢሎ እምነት ሓያሎ ሰባት ዝገላውጡ ኢሎ ብዙሕ ምስተዛረበ ነቲ ሓሳብ ካብይ ምጽዋ ኣብ ዘሁል ካምዳ ቆራሕ ዳታንን ኣሚራብን ካባይ ዝወስዳ ጳውሎስ ነቲ ሓሳብ መጽም ምስተላዕልዎ ኣብታ ማሕበር እግርግር ክኸውን ኢሎም ምስ መጹ ሙሴ ዝበሎም ዘረባ ካባይ ድብገስ ደሓን ጽባሕ እንደሞ ብዚያ ቆጸራ ንግበር እግዚአብሔር እኮ ተናቱ ዘበለ ተፈልጥ እዩ ከምስ በሎም ስለዚህ እንታይ ኢሉ ብዙሕ ነገር ክገላበጥ ይኽእል እዩ ንረብሓ ኢሎም ንኮንትሮብሓ ኢሎም ሓሰውቲ መምሃራን ክመጹ ይኽእል ብዙሕ ዓመፃ ክግበር ይኽእል እዩ እቲ ጽኑዕ መሰረት ኣምላኽ ግና ሕጂ እውን ቆይሙ እዩ ዘሎ ኣሜን ቆይሙሎ
ጎይታ ከዓ በታ ትክክል ትርጉማ ጎይታ ማለት ኢየሱስ ጎይታ ድማ ቶምናቱ ዘበሉ ጽቡቅ ገይሩ ይፈልጦም ስም ኢየሱስ ወይ ድማ ክርስቶስ ዝጽውዕ ዘበለ ኩሉ ከዓ ካብ ዓመፃ ይርሓ ስለዚ እቲ ኮንቴክስት ኣብ ውሽጢ ማሕበር ይዛረብ ዝገላውጡ ኣለዉ ርኩስ ረብሓ ዝደልዩ ኣለዉ ንማሞን ዘምልኹ ኣለዉ ዓመፃ ዝገብሩ ኣለዉ ሕጂ ግና እቲ ስም ክርስቶስ ዝጽውዕ ዘበለ ኣብ ማሕበር ብቕንዕና ንክርስቶስ ይስዕብ ኣለኹ ዝብል ዘበለ ኩሉ ግን ካብ ዓመፃ እንታይ ይግበር ይርሓቅ ካብ ዓመፃ ኣሜን ይርሓቅ ናልዋት ዝሓለፈ ሰንበት ኣብ ርእሲ እዛን ዝህሉ ኢላ ሓስብ ፓስተር ግርማይ ኣብ ዝክዛረብ ከሎ በቃ ፋሬስ ጥሒስካ ምውፃእ ንሪቫይቫል ዘእንፍት በቃ እንትስእ ገለ ከይፀረኻ ሪቫይቫል የለን بمسرت مصحف قدس ريفايفال ኣብ ኢየሩሳሌም ከምጽእ ከሎ ንጉስ ሕዝቅያስ መጀመርያ እንታይ ምድገብሩ ኩሎም ዮስያስ ኮነ ሕዝቅያስ መጀመርያ ነታ ቤት መቅደስ ታይ ገብሩዋ የጽርዩዋ ሪዴዲኬት ገብሩዋ ማለት እዩ ሐቂ ሰሎሞን ሰሪሑ ዴዲኬት ገይሩዋ ነይሩ ብሽዑ ድማ ታይ ክገብሩ ኣለዎ ከጽርዩዋ ኣለዎ ኩሉ ርክሰት ክወጽእ ኣለዎ ኣምልኾ ጣዖት ክወጽእ ኣለዎ ዓመፃ ክወጽእ ኣለዎ ኩሉ ምልክታት ኣብ ዝተገብረ ክወጽእ ክኽእል ኣለዎ بدحرية ريفايفال دمت آمين لازم ريفايفال كمت انت خوينو ازي مامن دبهال نجر I don't know تخويننا فتصم كنكحدو خنكئل لنا please ويدا حلف كله ممر حوي ገንዘበይ ክመቕለ ወርሻ ዲባ ይሶም ገለ አይዶን ንገረለ ኢሎ የስምዕ ዝስዳሓኒ ገለ ኢየሱስ ጽፍፍ ትመልስ መልስሉ ይወሰብ በዝሕ ገንዘብ አይኮነትን ፒሪድ አይድልን ማለት አይኮነን ሰብ ይሰርሕ ዝሰርሖ እግዚአብሔር ይባርኸሉ ሬስፖንሲቢሊቲ ሎ ሁሉ ሰብ እሱ ፍሉጥ ካው ዝሐለፈ ግን አንተ ኢለ ሐሳብካ ልብኻ ኩነታትካ መጻይኻ ኩሉ ነገር ወኒኑ ከንቀሳቀሰካ ሁሉ ግን ቀሊል ነገር አይኮነን ማለት እዩ ስለዚ ናብቲ በጽሕና ዝነበርና ከመለስ ዓመፃ ሁሉ ምስራሐቀ እታ ቤት ምጽረየት ሽዑዩ ሪቫይቫል ዝኸውን ማለት እዩ ምናልባት ስለምንታይ እዩ ዓመፃ ክሳብ ክንድዚ ከቢድ ኮይኑ እንድሕሪልና ዓመፃ ዮሐንስ ኣብ መልእኽቱ ኣብ ቀዳማይ መልእኽቲ ዮሐንስ 5 ገሊጽዎ ከም ዘሎ ኣብ ሞት ዘብጽሕ ኃጢአት እዩ ከመይ ገይሩ እዩ ዓመፃ ኣብ ሞት ዘብጽሕ ኃጢአት ዝኸውን ድሕሪልና ብዛዕባ ገለ ነገር ተዛሪበ ናብ ምጥቕላል ገጸይ ክኸይድ መዝሙር ዳዊት 139 ቁጥሪ 24 ኣብታ ካልአይቲ ክፋል ናይታ ሰንተንስ እንታይ ትብል دعن كلنا ننببه 139 24 مزمور داوود مجد عمص انت اللي نرئه ابتي نايزل عالم مجدي مرحني مجد عمص اتلك نايزل عالم منجد تحدقلخ حصر بمجد عمص زملالس سب نت نايزل عالم منجدي يحدقو كبيدي عمص كتنتنو لكم يدحنت انا موت زبص حاتيات نوزح السبات كحطو تخونو من انت اقله قرب نشئتو يلنا خنرينا عمص ولا داويت اب 15 مزمور داويت كزمر كله دما اب محدركا زحدر اب كرن قدسنا خزنبر سب كمي زبلي يلو خزرزر كله او عمص ادصلي بغير زرزيرو يسوع كريستوس ون عمص صلاكا ስለዚህ እግዚአብሔር አምላክካ ሐለፋው ጾትካ በዘይ ተሐጎስ ቀብአካ ይበል ለዛ አመጻ ተሎ እተናይ ዘልዓለም መንገዲ መሕዳግውን ማዕረማዕሪዩ አሎ ማለት እዩ
ስለዚህ ዓመፃ ናብ ሞት ዘብፅሕ ኃጢአት እዩ ኢልና ያለና ብመሰረቲ ቀዳማይ ዮሐንስ 5 እንታይ ማለት እዩ ናብ ሞት ዘብፅሕ ኃጢአት? ናብ ሞት ዘብፅሕ ኃጢአት ዓመፃ እንዲ ልክዕ እቲ ዓመፃ ምስ ተፈጸመ ሽዕን ውፅኢቱ ብዘይ ጠራጥር መንገዲ ሞት እዩ ዝኸውን። ገለ ሰባት እንታይ ክብሉ ሰሚዕ ኣለኹ ብልምዲ እውን ብዙሕ ሰብ ይብሎ እዩ ኖ ኃጢአት እኮ ኃጢአት እዩ ኃጢአት ኩሉ ሓደ እዩ እንታይ ሞ ኃጢአት ፍልል የብሉን እንዳበለ ዛረብ ሰብ ሰሚዕ ኣለኹ ብዙሕ ግዜ ኖ ከምዚ ዝበሃል ነገር የለን ኃጢአት እዩ ከምዚ ካብ መርፍእ ክሳብ መድፍዕ ሰውራዊ ስነ ሓሳብ ከምዚ ዝበሃል የለን በበይኒ እዩ ኣብ ሚዛን ኣምላኽ ኩሉ ኃጢአት በበይኒ እዩ ብርግፅ ኃጢአት ማለት ካብ ሕጊ ኣምላኽ መፍራስ ማለት እዩ ግን ክራይም ንኣብነት ኣብ ዓለም ተሪኻስ ክራይም ኩሉ ክራይም እዩ መርፍእ ዘበለን ህይወት ሰብ ዘሕለፈን ሕደድ እዩ ኣይኮነን ኦፍኮርስ ሕጊ ምጥሓስ ዋላ እኳ እንተኾነ ስለዚ ምናልባት ኩላትና ንፈልጦ ንኽእል ኢና ግን ገለ ሰብ ከይደናገር ኃጢአት ኣብ ሞት ዘብፅሓሎ ኣብ ሞት ዘይብፅሓሎ ምሕረት ዝግበረሉ ኣሎ ምሕረት ዘይግበረሉ ኣሎ ኣብነት ንመንፈስ ቅዱስ ፀረፈ ምሕረት ኣይግበረሉን ናብ ፍርዲ ዝቕድመካ ኣሎ ዝስዕበካ ኣሎ ከምቲ ኒጢሞስ ዝበሎ ኃጢአት ገሊኣቶም ሰባት ጉሁድ እዩ ናብ ፍርድኻ ቀዲሞም ከይዲ እዩ እቲ ኃጢአቶም ኣብ ፍርዲ በፂሕ ኣሎ እሶም ፊዚካል ብዝለዉ እቲ ኃጢአት ግን ከይዱ ኣብ ፍርዲ በፂሕ ናይ ገሊኣቶም ግና እስዕቦም ብዙሕ እዩ ዘሎ ምናልባት ምስታት ዘይሕደግ ትብል ኣብዚ ሓሳብ እውን ሒዝያ ነይረ ድሕረ ክዛረበላ ሓሲበ ግን ምዝያ ክንሪያ ኣብ ኢሳያስ 22 ኢሳያስ 22 13 14 ሓንቲ ሓሳብ ኣላ በቃ እግዚአብሔር ገዲፍና የለን እግዚአብሔር በቃ የለን በቃ ህላውነቱ ስለዚ ክሳዕ ንመውት ንብላዕን ንስተን ትርጉም የብሉን ንኣምላኽ ምግልጋል ብጽድቂ ብቅድስና ምንባር እግዚአብሔር ምንባር ትርጉም የብሉን ክሳዕ ንመውት ንብላዕን ንስተን just በቃ እንተሓጎስ ጥራይ ትብሉ ኢልዎም እዛ ዓመፃ እዚኣ ክሳዕ እትሞቱ ኣይትሕደገልኩም ያ ስለዚ ኣብ ሞት ዘብፅሕ ኃጢአት ኣሎ ንኣብነት ኣዳም ካብዚኣ ምስ እትበልዕ መዓልቲ ሞት ክትመውት ኢኻ ስለዚ ኣዳም ቆፅሊ ቀንጢቡ ወይ ፍረ ቀንጢቡ ኣይኮነን በሊዑ ሙሉእ ብምሉእ ኣብ ርእሲ ናይ እግዚአብሔር ኦቶሪቲ ናይ እግዚአብሔር ስልጣን እዩ በቃ ከምዚ ሬቤልዮን ንብሎሽ ዝለዓል ዘሎ ማዕረ ኣምላኽ ክትከውን ኢኻ ዓይንትኻ ክኸፈት እዩ በቃ ማዕረ ኣምላኽ ኢኻ ክትከውን ክትብሎ ከለኻ ከምኡ ዓይነት ዓመፃ ክፍፅም ከሎ ከምታ እግዚአብሔር ዝበሎ ሸዓ መዓልቲ ሞይቱ ሰይጣን ንባዕሉ ነቲ ልዑል ክመስል ኢሉ ኣብ ርእሲ ኣምላኽ ድማ እሱ ዓመፅ ክፍፅም ከሎኻ ናብ ምድሪ ትፃሕ ኣቢሉ ንዘለኣለም ከዓ ሰይጣን ምሕረት ከም ዘይግበረሉ ኢና ንፈልጥ ካልእ ኣብነት ድሕር ወሲድና ይሁዳ አስቆሮታዊ ዝገበሮ ኃጢአት ናይ ዓመፃ ኃጢአት እዩ ምክንያቱ ጴጥሮስ ክዛረብ ከሎ ኣብ ግብረ ሐዋርያት ምዕራፍ 1 ብዓስቢ ዓመፁ ከዓ ግራት ኣጥረየ ደይመደይሉ ኣብ ጎይታ ዓሚፁ ሸይጥዎ መወዳእታ እንታይ ኮይና ታውፅኢታ ሞት ኮይና ማለት እዩ እንታ ንፈልጣ ብዓብዩ ፀረ ክርስቶስ ኣብ ካልኣይ ተሰሎንቄ ምዕራፍ 2 እውን እንታይ ተባሂሉ ይፅዋዕ ፀረ ክርስቶስ እቲ ሰብኣይ ዓመፃ ኣብቲ ናይ ክርስቶስ ቦታን ስልጣንን ዝዕምፅ ዘበለኻ ሰብኣይ ዓመፃ እዩ ዝበሃል ካሱ ምናልባት እታ ናይ ይሁዳ ንእሽተይ ምልስ ኢለ ገለ ነገር ክዛረበኩም ብዙሕ ሰብ ዝጋገዮ ጌጋ ስለ ዘሎ እሞ ይሁዳ ክሒዱ እወ ዓመፃ ይንብላልና ዓመፃ ባይዘወይ ናይ ፐርፐዝ ጌጋይ አንጻሩ ድማ ኃጢአት ከሎ ግናኸ ናይ ድኻም ጌጋ ኣሎ ዜን ሕጂ በኣብነት ጌርና ክንፈልየን ኢና ጴጥሮስን ይሁዳን ክልቲኦም እዮም ክሒዶም ጴጥሮስ ክሒዱ ይሁዳ ክሒዱ
ናይ ጴጥሮስ ምኽሓድ ናይ ድኻም ጌጋ ይዝባል ሃቆኑ ጽቡቕ ተበገስ ከሎ ጽቡቕ ከመይ ገይረ መድሓኒ ይሕሊፍብ ኣቲ ውሽጢ ታኹነታት ምስራያ ግን ትኹሉ ግዜ ንብሎ ልዕሊ ዓቕሙ ኮይና ብዙሕ ምኽንያታት ማለት እዩ ሰለስተ ግዜ ድማ ኣይፈልጦኒ ፍጹም ምስኡ ይነበርኩን ኢሉ ከዓ እንታይ ኢሉ ክሒዱ እዚ ግን ናይ ድኻም ሽዑን ተኣሚኑ ከዓ ተመሊሱ እዚ ናይ ድኻም በደል ዝባል ልክዕ ከምኡ ከዓ ይሁዳ ክሒዱ ናይ ይሁዳ ክሕደት ግን ደይ መደይሉ ሓሲቡ ኣውሪዱ ኣደም ክሳገይሩ ገንዘብ ተሚኑ ጽሙዋ ስፍራ ደልዩ መጽዩ ንመድሓኒ ወይ ንጎይቱ ድማ يحلفኻ ሂቡ ተመለስኪ ኢሉ ኣይካለን ስለምንታይ ከምዚ ዓይነት ዓመፃ ንኽትመለስ እትዕድል ከቢድ እግዚአብሔር ስቲል ምሕረተኛ እዚ አንተ ያተዘክረና ዕብራውያን ምዕራፍ 6 ያተዘክረና እቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውበት ካ ዝጣዓሙ ኃይልታት መጽ ዓለምን እትሰናይ ቃል አምላኽን ካ ዝጣዓሙ ንወደ አምላኽ ንርእሶም ካላይ ግዜ ሰቅልዎ ብግልጽ ካ ዘላግጽሉ ስለዝኾኑ ንኽመለሱ ታይኩን ኣይኮነሎም ንሶም ይዘይኮነሎም እግዚአብሔር ስቲል አቦቲ ንዝተመልሰ ዘበለ ይቀበል نعم ግን ኣይኮነሎምኒ ታ ሬድ ላይን ኦሬዲ ጥሒሶም ማሓሊፎም ከምዝና ይሁዳ ፐብሊክ ዲስግሬስ ያትብል ከምዚ ይሁዳ ዝገሮ ፐብሊክሊ ንመድሓኒኻ ንጎይታኻ ዲስግሬስ እንድሕር ጌርካ ከም ሰብ ንኽትምለስ ንዓኻ ይኸብደካ ስለዚ ዓመፃ ኢልና ፀቂጥና ንዛረበሉ ዘለና ኣብ ሞት ኣብ ጥፍኣት ከብፅሕ ዝኽእል ከቢድ ሓጢኣት ስለ ዝኾነ ማለት እዩ ምናልባት ኣብ ማቴዎስ 7 እውን ኣብቲ ናይ ከረን ስብከት ኣብ 23 ምስ በፅሐ ጎይታ ኢየሱስ ክርስቶስ እውን ሓደ ዘረባ ተዛሪቡሎ ጎይታይ ዝብለኒ ኣይኮነን ብመገደይ ዝኸይድ ገለ ምስ በለ ሽዑ በታ ድሕር መዓልቲ እውን ከምዚ ደይገበርናን ክብሉ እዮም ኣነ ግን እንታይ ክብሎም ኣቱም ገበርቲ ዓመፃ እትብል ኣባኻ ኣይፈልጠኩም ያኔ ስኹም ገበርቲ ዓመፃ እዮም ስለዚ ዓመፃ ምግባር ማለት ካብቲ ናይ ዘለዓለም መንገድ መሰረታ መዝሙር ዳዊት 139 ዝረአናያ ዓመፃ ተለንን ፀሃኒ ሽዑ ናብቲ ናይ ዘለዓለም መንገድ ምርሓኒ መለሰኒ ካብ ናይ ዘለዓለም መንገዲ ተውፅያ ስለዚ ካብ ዓመፃ ክንጥንቀቕ ይግባአና አሜን ኢየሱስ ክርስቶስ ጎይታይ ተዳእቲ ንደልዮ ዘለና ምንቕቓሕቲ ንደልዮ ዘለና ለውጥ ክመጽእ እንተዳ ኮይኑ ኣብ ማሕበር ኣምላኽ ክእለ ዘለዎ ዝዓበየ ነገር ዓመፃ እዩ ኣብና ሓድሕድ ዓመፃ ጌጋ ሰበይትኻ ሰብኣይካ ኣብ ቤተሰብ ዓመፃ ጌጋ ውሉድ ወላድ ዓመፃ ጌጋ ኣገልጋሊ ንሓድሕድ ተገልጋሊ ኩሉ ኣብ ኩሉ ክፍልታት ኣገልግሎት ዓመፃ ጌጋ ዓመፃ ምሰርሓቕና ኢና ናብቲ ምንቕቓሕ እንጽበዮ ዘለና ንኣቱ ክሳዕ ክንዲ ዝግንሲ ነታ ቀዳመይት ስሕራይ ብሰራ ኣምልኾ ጣዖት ብሰራ ዓመፃ የሕሊፍ ይሂብዋ እቲ ክብሪ ከይዱ ሓዲግዋ ንብል ኣለና ሕጂ ከብዚ ዘመን እዚ እግዚአብሔር ክሓድገና ይኽእል ድዩ ኣብ ከምኡ ዓይነት ደረጃ ክንወድቕ ንኽእል ዲና ሓድሽ ኪዳን ደይኮነን ዝብል ሓታት ክርከብ ይኽእል እቲ መልሲ ግን ሕጂ እውን ዝተለወጠ ነገር የለን ማሕበራት ሙሉእ ብሙሉእ ዝጠፋ የለዋ እንዴ ጠቕላላ ነይረን ከምዘይነበራ ድኾና የለዋ እንዴ ሓድሽ ኪዳን ኣበየለዋ በዓል ኤፌሶን ኣብ ኤሻ ማይነር ዝነበራ ዝተማሃርና ብቐዳማይ ግደፍ ቀዳማይ ፍቕርኻ ሓዲግካ ኣለኻ ተመለስ ግደፍ ትዕምፅ ኣለኻ ግደፍ እስማዕ ዓቢ ቀዋሚ ቀንዴልካ ከዝቡለ ንሓዋር ጠፍየን ኣብ ቀረባ እዞም ኩለን ኣብዚ ካናዳ ዝነበራ ቤተክርስትያናት ማሕበራት ኣለዋ ደን ሕጂ ኣበየለዋ ኣብ ርእሲ ቃል ኣምላኽ እንተዳ ዓሚፅካ ነቲ ንብሎ ዘለና መሰረታዊ ፋውንዴሽን ናይ ኣምላኽ ተዳ ተፋታቲንካዮ ከቢድ ነገር ይኸውን ስለዚ ንሕና እውን ካብኡ ውፅኣት ሓራ ኣይኮንናን ከነስተውዕልን ክንጥንቀቕን ጥራይ እዩ ዝግባአና ስለዚ ኣብ መደምደምታ ፀላኢ ብውልቂ ይኹን ብማሕበር ምልክቱ ከይገብር ኣባና ንጠንቀቕ እቲ ጽቡቕ ዜና ግን ብወገን ጎይታና
مدحانينا يسوس كريستوس زتوهبنا ملكت جن الله اتبعلنا بعمصانا بملخو طاوتنا نمصو ملكت كون كله ويتا بعلو بدرجه محبر ذهبنا كلته عبيت ملكتات الله لك عزن محبر ذهبن كلته ملكتات دما ابولي كيدان زنبرت محبر دما بخالق ملكع زتوهبا ملكتاتين مالتي اتا قداميت ملكت ابي فيسون حد خلاتنا كم نفلطو مسدحنا زحتمنا ناي منفس قدس محتم امين يا منفس قدس محتم ازيا بولقي توهابيا سب دحينو مسمصه غويتا نتولق سب انت غبرلو مالتي محتم منفس قدس ابلبو يغبرلو ابولي كيدان مسامنتا تاساسر ابيليا خيد كطعمني تحساب سغرو ابولي كيدان بزح ملكت اندي زولو ملكت لا تتزاري ناسي اوداني كاب ملكت دحان ناي قايل جميركا اب قسته زمنا استغبر ملكت ندابلكا تمچخ اوداني تنقند نمحبورو مزحج نزارو دلنا زخدا كن اتا حنتي ملكت غزرتيا اب 10 شوعت زفطرت زلا مالتي نابراهام اكيدانو حزبو مخانكا اتا خليت دما ابزصات 10 تخلت زلا ملكت نايتي دم نايتي جنشله ازين كلته زعبيا ملكت اغزابير نحزبو نطريتو زهابو ابلي كيدانين اتا ملكت غزرت حج انتاي كوينا ملكت محتم منفس قدس ابلبي مخنياتو ابرومي كزارب كله باولوس تزيتاغي ابشامنا معرف يا مسلن ريوا ابرومي كزارب كله حج انتايلو ات غزرت بزع غزرت كزارب كله ناي لب غزرت بمنفس قدس يزخون ስለዚህ ابتلبنا بمنفس قدس زتوهبنا ملكت وي محتم علنا نا እግዚአብሔር ህዝብ مخنا امين اتخليت ملكت زتوهبتنا خا بوكوب يا خاصه نتب بوكوب محبر دبلنا يلوم وي بيت مقدس دبلنا يدما ناي فقري ملكت ناي فقري ملكت يوحنس 10:35 نفلطاينا تعال كن بباي يوحنس 10:35 نحد حدكم فقري انت لاتكم بزي دق مزامرتي مخانكم كله كفلت ايو اتا بانديرا اتا ارما انت يا دق مزامرت كريستوس مخانا كله زفلطنا ارما تدا تسقيرلو بانديرا تسقيرلو كله يفلت تمركب ناي منيا ارما يفلت تبيت صحفت ناي مني ارمو يفلت تهاجر منيا ارما نحنا دما دق مزامرت كريستوس مخانا تفلطنا بانديرا وي ارما انت فقري يا بز مخنا زي دحر كزاربلا زولكوا تماهلي معرف كلته زلا فتاوي تزولت صندق علامو ابلعلي فقريو قال بقالا خان هلت حجتا ملكت ارمان ولا نبلنا صندق علامو ابلعلي فقري ازي اخا ني حبار نبلالنا اتا بولي كيدان دم يلكم زنوركوها ني حبار ياسا ناي سدرا بيتيا كل سب ابتا سدران تايغبر يوتو بحبار نتي مسواتي يبلعو بحبار ابا يهلو اتزطف ملائك مص كلها نتي بيت ينحفو يحلفو سوني حبار ملكتي اجي دما فقري ابيت املاخ حنتي امبلم وي دما صندق علامه يختكون زلو مز كله كنزاراربو زصنحنا كن انت دعا ابو ملخو طاوتن اب عمصان ابزح نغرنا لنا خوينا كن اتي ملكت تغيرو خيلو كنستبل يغبانا نبعقي ناي غويتا ملكت دي زلو اماكلنا الله دوت يا فقري حجز ع فقري كونكم كسب خنبر بزح كنزارم نخيلينا فقري بلبن بحق انبر بلسان طراي الى حق يعقوب الله ديا تفقري قرنت لا تعمصا باي ديفولت او خلي يطفى عمصا تلو خا بغلباطو تفقرها تطفى
ኢየሱስ ክርስቶስ ኣብ 24 ማቴዎስ ብዛዕባ ምልክት ምጽኣቱ መወዳእታ ዘመን ክዛረብ ከሎ ዓመፃ ስለ ዝበዝሐ ናይ ብዙሓት ሰባት ፍቕሪ ዝሕትል ወይ ክዝሕል ስለዚ ነስተውዕል ዓመፃ ዘበለ ኩሉ ኩፊ ናይ ጸላኢ ምልክት ኣብቲ ውሽጢ ቤት ከይንበር ኣብ ህይወትና ኣብ ናብራና ከይንበር ዓመፃ ሓሲብካ ኣስተውዒልካ ደይመደይልካ ንዝተፈላለየ እንተ ኽጥዕመካ እንተ ኽትረብሕ እንተ ሽግር ስለ ዘለካ እትገብሮ ዳእምበር ብናይ ድኻም ጌጋ ዝፍጸም ኣይኮነ ኢሉኢሉኻ ዓመፃ ላይፍ ስታይል ዝኸውን በቃ ዓማፅ ትኸውን ኣብ ቤት ኣምላኽ ሱዳ ዓማፅ እንድዩ ክበሃል ሰሚዕኩም ትፈልጡ ዶ ሳዳ ቂምተኛ እንድያ ሱዳ ከምዝ እንድዩ ሳዳ ከምዝ እንድያ ደፊርካ ምዝራብ ዳ ሓንሳ ጽልእ ተብሎ እምበር እዚ ትምልክት ዝበልናዮ እጸላእ ንምልክቶም ምልክት ገይሮም ኣቆምዎ ድብል ናይ ቂምታ ምልክት ናይ ዓማፅ ምልክት ናይ ገለ ምልክት ኮፍ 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 በኢየሱስ ስም ሎም እዚ ምልክት ካብ ማእከልና ይልዓል ኣሜን እዚ ምልክት ብሽም ኢየሱስ ካብ ማእከልና ይልዓል ንሕና ምልክት ናይ መንፈስ ቅዱስን ምልክት ፍቅርን ዝተዋህበና ጥሪት ኣምላኽ ኢና ኣሜን ስለዚ ውሽጥና እንዳንጻህና ኪዳና ምስ ኣምላኽ እንዳሐደስና ነቲ ንጽበዮ ዘለና ለውጢ ወይ ከዓ ምንቅቃሕ ክንዳሎ እግዚአብሔር ይደግፈና ሕጂውን ተስፋ ኣለና ኣሜን ዋላ ከም ዝበለ ክብድ ዝበለ ነገር እንተ ተዛረብና ሕጂውን ኣብ ኣምላኽ ተስፋ ኣለና ተተመሊስና ዓመፃ ካብ ማእከልና ተርሒቕናዮ ኣብ ቦታና ድሕር ተመፂና ጎይታ ኣብ ቀረባ እዩ ዘሎ ኢየሱስ ክርስቶስ ጎይታ ንጸሊ ኢራባጋና ማሽዲሪ ራላባሽዲሪ ፓጋና ራላባሽዲሪ ካሳባጋና ማሽዲሪ ፓስ ሃሌሉያ ማክራባጋና ማሽዲሪ ፓጋና ማሽዲሪ ካሳ እስከ ክልተ ደቂቃ ክንጽልይና በኢየሱስ ክርስቶስ ስም አስተውዕሉ ከቢድ ነገሪ ጸላእትኻ ኣብ ማእከል ማሕበርካ ጨዲሮምሲ ንምልክቶም ምልክት ገይሮም ኣቆምዎ ኢሉ ኣብ ማእከልና ጸላእቲ ጓዚሞም ዘቐመጥዎ እንታይ ምልክት እዩ ዘሎ ምልክት ምፍልላይ ምልክት ሻራ ምልክት ስስዕ ምልክት ዓመፃ ምልክት ንሓድሕድካ ምንኻስ እንታይ እዩ ዘሎ ሎሚ በኢየሱስ ክርስቶስ ስም ኣብ ቦታና ንመለስ ቅድምቲ ንጽበዮ ዘለና ኩላትና ሓረር እንብሎ ለውጢ ሓይሊ ምንቅቃሕ እታ ቤት መቅደስ ክትጸርኽ ትክእል ኣለዋ እታ ቤት መቅደስ ከዓ ንሕና ኢና ቀዳማይ ነዛ ቤት መቅደስ እዚኣ ነጽርየሉኻ እቲ ጸላእ ዘቐመጦ ምልክት ብምልዓል ብምእላዩ በናዝሬቱ በጌታ በኢየሱስ ክርስቶስ ስም ኣቦ ምልክት ጸላኢ ጓዚሙ ጨዲሩ ኣብ ማእከልና ዘቐመጦ ምልክት በዛ መዓልቲ እዚኣ ይልዓል እግዚአብሔር አምላኽ ንልምነካ ኣለና በዓመፃ ዝተማላለስናዮ ዘበለ ምሕረት ግበረልና ኣቦ በአምልኾ ጣዖት ዝተማላለስናዮ ዘበለ ዘመን ምሕረት ግበረልና እግዚአብሔር ብዕሽነት ዝተማላለስናዮ ዘመን ኣብ ቅድሜኻ ንወድቕ ኣለና እግዚአብሔር ኣብ እግርኻ ንወድቕ ኣለና ምሕረት ግበር ብሽም ኢየሱስ ኣቦ ምሕረት ግበር እግዚአብሔር ሆይ ጠምተና ርድአና እግዚአብሔር ኣቦ ይኣክል ኣለና ይኣክል እግዚአብሔር ኣብ ውሽጢ ቤትካ ናይ ጸላእ ምልክት ይኣክል ኣብ ውሽጢ ማሕበር ናይ ጸላእ ምልክት ይኣክል ኣብ ውሽጢ ሓዳራት ናይ ጸላእ ምልክት ይኣክል ኣብ ውሽጢ ስድራ ቤታት ናይ ጸላእ ምልክት ይኣክል እግዚአብሔር ኣብ ኩሉ ኣገልግሎታት ናይ ጸላእ ምልክት ይኣክል እግዚአብሔር ብሽም ኢየሱስ ክርስቶስ መለሰና ክንመለሲና ዓመፃ እንተለና ረአ ናብቲ ናይ ዘለዓለም መንገዲ ምርሓና እግዚአብሔር አምላኸይ መለሰና በኢየሱስ ስም ናብቲ ናይ ዘለዓለም መንገዲ መለሰና ገሌና እግዚአብሔር ልብና ተሪሩ ምልክት ከም ዘለና ክሳዕ ዘይንፈልጥ ግናኸ እቶም ዕንቶም ዝተኸፈቶም ግን ይርኢና እቲ ዕንቱ ዝተኸፈተ ግን የንብበና እግዚአብሔር ሕማቅ ሽታ ዘለና ብዙሓት ኣለና ሕማቅ ሽታ ሒዝና ማሕበር ንመላለስ ሕማቅ ሽታ ሒዝና ኣብ ስድራ ቤት ሕማቅ ሽታ ሒዝና ኣብ ቦታ ስራሕ ሕማቅ ሽታ ሒዝና እግዚአብሔር ኣብ ብዙሕ ኣቦ ንሕና ግና ጥዑም ማእዛ ክርስቶስ ክንከውን ተጸዋዕና ኢና ኣቦ ብሽም ኢየሱስ ክርስቶስ ፈውስ ይኹን እግዚአብሔር ፈውስ ይኹን በኢየሱስ ስም ፈውስ ይኹን በኢየሱስ ስም ጎይታ ምፍልላይ ሎሚ ይወዳእ ንሓድሕድካ ምንኻስ ሎሚ ይወዳእ ንሓድሕድካ ምትዕምማፅ ሎሚ ይወዳእ በኢየሱስ ክርስቶስ ስም ልብ ነፍሲ ወከፍ ሰብ ናባኻ ይቕናዕ ልብ ነፍሲ ወከፍ ሰብ ካባኻ ይቕናዕ
حرم زبل لوم قلبتنا يا خام محبرك بيسوس سم حرم زبل قلبتنا يا بنازريتو بقيت على بيسوس سم تقلبت أما كلنا زعته حرمي قلبتنا يا أما كل محبرك سرز سدده نوزع الزج النغزبله قلبتنا يا لوم بيسوس سم تقلبت بشم يسوس عبو صوري ماي نتسقلنا لومي قالكاي صوري ماي بيسوس سم صوري ماي نتسق بيسوس سم صوري ماي نتسق كم تقالكا زبلو اب حزبخا صوري ماي نتسق بيسوس سم صوري ماي نتسق عبو انصحنا موخن نصحينا እግዚአብሔር ملسنا موخن ملسينا እግዚአብሔር ሆይ عشنا لبنا زنقعو كندمنتاي كم زرحقنا كسع زي فلطنا اوان كسع زي فلطنا غزي ازينا نرحقلو ساعات الله دحان زلنا مثلنا قالكا غناوتو دويل زلو كي ودق يطنقق يزبل ابو بنازريتو بጌታ በኢየሱስ ስም نعرضنا ابو حدش مجمار حبنا غويتا تنساي غبرلنا غويتا نحد حدنا እግዚአብሔር بفقر خنفلط اتا حقኛ ሰማያዊት ፍቅሪ አብና حد حدنا ክትመጽእ አብና حد حدنا ክትረእ እግዚአብሔር ጀንዊን ድኾነ ዲቫይን አጋፔ ዝኾነት ፍቅሪ አማከልና ትምጻ በኢየሱስ ስም እግዚአብሔር ከፍአትን ጉርሕን አመጻን ነው ንብሎለና አቦ ብሽም ኢየሱስ ክርስቶስ ናዝሬታዊ ትንሳኤ ይኹነልና ሕጂ እግዚአብሔር بز نجر زلبو زتقود أزبل فوسي بز نجر زلبو زحمم أزبل فوسي زيابيهر كي تتصابات أبنا نحد حدنا أبو نسب كبرتوس نبدل محلافي صحفي زيابيهر زتبدل بدل كحلف زبدله فعتي ليقريتها حتت أبو لما أنتي نايلوت معلتو تكون لنا لما أنت أما حبرك ناي فوس معلتو تكون لنا بشم يسوس اتحقنيا متعاي اتحقنيا ممللاس كن جمرو قدميها بيسوس كريستوس من لمنكالنا እግዚአብሔር ንስኻ ምሕረተኛ አምላኽ ኢኻ ብዝሓለፍና በደላይ ትጻባጽብን ሎም እንተ ቀኒዕናልካ ሎም እንተ ተሲእናልካ ሎም ዓመጻ አርሒቅና አምልኾ ጣዖት አርሒቅና ከምቲ ትደልየና እንተዳ ተመላሊስና አቦ ካብሎም ማዓንቲ ኒው ቢጊኒንግ ትህብ አምላኽ ኢኻ ፍሬሽ ስታርት ትገብር አምላኽ ኢኻ ስለዚህ ንባርከካ አለና እግዚአብሔር ተመስገን ስለ ቃልካ ተባረክ እግዚአብሔር ስለ መንፈስካ ተባረክ እግዚአብሔር አዚና ንባርከካ አለና ኩሉ ክብር ንቅዱስ ሽምካ ይሁን በስም ኢየሱስ አሜን بيتن عبدكن بولوس تحلل بركب إلن يولدا تبتصار رنون يعرفا كم زبلك قالوا زبرقق نيسو